ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ላክሰምበርግ ቀዳም 23 መስከረም ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 23.9 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ ኣብ ዝተዓቀነ ግዜ ድማ ቤልጅማዊ ኣባል ጋንታ ሎቶ ቪክቶር ካምፔናርትስ ንውድድሩ ብ28 ደቂቕን 6 ካልኢትን ብምዝዛም ዕዉት ራብዓይ መድረኽ ስኮዳ ዙር ላክሰምበርግ ኮይኑ። ኣሜሪካዊ ኣባል ጋንታ ሕቡራት ኢማራት ዓረብ ብራንዶን ማክናልቲ ብሓንቲ ካልኢት ድሒሩ ካልኣይ፣ ኢጣልያዊ ዲያጎ ኡሉሲ ድማ ብ20 ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ኤርትራዊ ኣባል ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ድማ ብ2 ደቂቕን 19 ካልኢትን ድሒሩ መበል 65 ተርታ ሒዙ ውድድሩ ዛዚሙ። በዚ መሰረት ስዊዘርላንዳዊ ማርክ ሂርሺ ብ13 ሰዓትን 7 ደቂቕን 26 ካልኢትን መሪሕነት ስኮዳ ዙር ላክሰምበርግ ተረኪቡ። ብራንዶን ማክናልቲ ብክልተ ካልኢታት ድሒሩ ካልኣይ፣ ኣየርላንዳዊ ቤን ሄሊ ድማ ብሰለስተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብ7 ደቂቕን 58 ካልኢትን ድሒሩ መበል 48 ተርታ ተቐሚጡ። ብነጥቢ ዴንማርካዊ ሶረን ኣንደርሰን ብ36 ነጥቢ ቀዳማይ ኮይኑ ይመርሕ ኣሎ። ላክሰምበርጋዊ ማትስ ዊንዘል ብ26 ነጥቢ ኣንበሳ ዓቐብ ዙር ላክሰምበርግ ኮይኑ ይቕጽል። ስዊዘርላንዳዊ ማርክ ሂርሺ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ናትናኤል ተስፋጽዮን ብ7 ደቂቕን 58 ካልኢትን ድሒሩ መበል 19 ተርታ ሒዙ ኣሎ። ብጋንታ ሕቡራት ኢማራት ዓረብ ቀዳመይቲ ኮይና ትመርሕ ኣላ። ዙር ላክሰምበርግ ሰንበት 24 መስከረም ብሓሙሻይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 177.2 ኪሎ ሜተር ዝርሕቀት ውድድር ከካይዱ እዮም። ብማሕበር ቅድድም ብሽክለታ ዓለም UCI ናይ 2.2 መዐቀኒ ዘለዎ ኣብ ቻይና ንኻልኣይ ግዜኡ ዝካየድ ዘሎ ዙር ቢንዙ ቀዳም 23 መስከረም ብቐዳማይ መድረኹ መጋረጅኡ ከፊቱ። ኣብዛ መኸፈቲት መድረኽ ድማ ተቐዳደምቲ 113.2 ኪሎ ሜተር ዝርሕቀቱ ኣብ ሰጣሕ ጎላጉል ዝተኻየደት መድረኽ እዮም ኣካይዶም። ነዛ መድረኽ ጀርመናዊ ኣባል ጋንታ ሮጃይ ኦንላይን ኢንሹራንስ ሉካስ ካርቴንሰን ንውድድሩ ብ2 ሰዓትን 20 ደቂቕን 48 ካልኢትን ብምዝዛም ዕዉት ቀዳማይ መድረኽ ናይዚ ውድድር ኮይኑ። ኣባላት ሃገራዊት ጋንታ ቻይና ሩይዶንግ ዋንግን ቢንያን ማንን ካብ ዕዉት ግዜ ከይከሰሩ ካልኣይን ሳልሳይን ብምዃን ውድድሮም ዛዚሞም። ኣብዚ ውድድር ምስ ማሌዥያዊት ጋንቱ ትሬንጋኖ ፖሊጎን ቲም ብምዃን ዝወዳደር ዘሎ ኤርትራዊ መትከል ኢዮብ ምስ ዕዉት ተመሳሳሊ ሰዓት ብምእታው መበል 23 ተርታ ኣትዩ። በዚ መሰረት ነዚ ውድድር ጀርመናዊ ሉካስ ካርስቴንሰን ብ2 ሰዓትን 20 ደቂቕን 38 ካልኢትን ቀዳማይ ኮይኑ ይቕልሶ ኣሎ። ኣውስትራልያዊ ብሌክ ኣግኖሌቶ ብሓንቲ ካልኢት ድሒሩ ይስዕቦ። ቻይናዊ ሩይዶንግ ዋንግ ብኣርባዕተ ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ኤርትራዊ መትከል ኢዮብ ብ10 ካልኢታት ድሒሩ መበል 26 ተርታ ተቐሚጡ። ዙር ቢንዙ ሰንበት 24 መስከረም ብካልኣይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 221 ኪሎ ሜተር ዝርሕቀት ውድድር ከካይዱ እዮም። ቻነል ሲኔማ ሰመረ ንመትከል ኢዮብ ጽቡቕ ዕድል ትምነ። ቻምፒዮን ማራቶን ዓለም 2015 ኤርትራዊ ግርማይ ገብረስላሰ ሰንበት 24 መስከረም ኣብ ዝካየድ ውድድር በርሊን ማራቶን ክወዳደር ምዃኑ ተፈሊጡ። ግርማይ ገብረስላሰ ኣብ 2015 ኣብ ቤጂንግ ኣብ ዝተኻየደ ውድድር ማራቶን ቻምፒዮን ዓለም ብተኣምር ዝኾነ ብቕዓት ድሕሪ ምዕዋቱ ንኤርትራ ወርቂ መዳልያ ክትሽለም ኣብቂዕዋ ከም ዝነበረ ይፍለጥ። ኣብዚ ሰንበት ዝካየድ ውድድር በርሊን ማራቶን ግርማይ ገብረስላሰ ምስቶም ነቲ ውድድር ክዕወቱ ይኽእሉ እዮም ተባሂሎም ኣስማቶም ተረቂሖም ካብ ዘለዉ ኣትለታት ይገብሮም። ኤርትራዊት ኣሜሪካዊት ወይኒ ቀላቲ ሻምፒዮን ኣሜሪካ 2023 ናይ 10,000 ሜተር ኮይና። ወይኒ ቀላቲ ነዚ ዓወት ካብ መጀመርያ ክሳብ መወዳእታ ንመወዳድርታ ራሕሪሓ ንበይና ድሕሪ ምጉዓዝያ ንውድድራ ብ31:57 ብዝኾነ ግዜ ብምዝዛም ተዓዋቲት ወርቂ መዳልያን ተሸላሚት 8,000 ዶላርን ኮይና። ግጥማት ፕሪምየር ሊግ እንግሊዝ ክሳብ ናብ ስቱድዮ ንኣቱ ብሰለስተ ግጥማት ቀጺሎም ተኻይዶም። ብናይ 100 ሚእታዊት ናይ ዓወት ጉዕዞ ትግስግስ ዘላ ማንቸስተር ሲቲ ኣብ ሜዳ ኢትሓድ ንሳውዝሃምፕተን ዓዲማ ተጻዊታ። ፊል ፎደን ኣብ ሸውዓይ ደቂቕ ካብ ዎከር ንዝተቐበላ ኩዕሶ ንሲቲ ኣብ ኮረሻ መሪሕነት ዘደየበት ሸቶ ኣመዝጊቡ። ዝሓለፈ ዓመት 11 ሸቶ ፕሪምየር ሊግ እንግሊዝ ኣመዝጊቡ ዝነበረ ፎደን፣ እዛ ሸቶ ፋልመይቲ ናይዛ ዓመተ ስፖርት እያ። ድሕሪ 7 ደቂቕ ናይዛ ሸቶ ኤርሊንግ ሃላንድ ካብ ማቲያስ ኑነስ ንዝተቐበላ ኩዕሶ ብዝግባእ ተጠቒሙ ንመሪሕነት ሲቲ ናብ 2-0 ዘዕረገት ሸቶ ወሲኹ። ድሕሪ ዕረፍቲ ስጳኛዊ ወሳኒ ተጻዋታይ ማንቸስተር ሲቲ ሮድሪ ንኣጥቃዓይ ኖቲንግሃም ፎረስት ጊብስ ዋይት ብጎረርኡ ብምሕናቑ ብቐጥታ ቀይሕ ካርድ ካብ ሜዳ ተባሪሩ። እቲ ግጥም ድማ ብዓወት ማንቸስተር ሲቲ 2-0 ተዛዚሙ። ኣብዛ ግጥም ብቀይሕ ካርድ ካብ ሜዳ ዝተባረረ ሮድሪ ክለቡ ማንቸስተር ሲቲ ድሕሪ ሰለስተ ሳምንታት ኣንጻር ኣርሰናል ኣብ ዝህልዋ ግጥም ኣብ ሜዳ ኣይክህሉን እዩ። ኣርባዕተ ዕላመን ዝሓለዋ ሸውዓተ ፈተነ ከተካይድ እንከላ ኖቲንግሃም ፎረስት ድማ ካብ ዘካየደተን 10 ፈተነታት ሰለስተ ዕላመን ዝሓለዋ ነይረን። ኣብ ካልእ ግጥማት ሉተን ታውን ኣንጻር ውልቭስ ማዕረ 1-1፣ ክሪስታል ፓላስ ኣንጻር ፉልሃም ድማ ብዘይሸቶ 0-0 ተፈላልየን። ግጥማት ፕሪምየር ሊግ እንግሊዝ ሰንበት 24 መስከረም ብሓሙሽተ ግጥማት ቀጺሎም ክካየድ እዮም። በዚ መሰረት ኣርሰናል ኣንጻር ቶተንሃም፣ ብራይተን ኣንጻር ቦርንማውዝ፣ ቸልሲ ኣንጻር ኣስቶን ቪላ፣ ሊቨርፑል ኣንጻር ዌስትሃም፣ ሼፊልድ ዩናይትድ ድማ ኣንጻር ኒውካስል ዩናይትድ ጸወተን ከካይዳ እየን። ኣርሰናል ኣብ ኤምሬትስ ንቶተንሃም ዓዲማ ተካይዶ ግጥም ደርቢ ሰሜን ለንደን ልዑል ኣቓልቦ ኣፍቀርቲ ኩዕሶ እግሪ ረኺቡ ዘሎ ግጥም እዩ። ኣርሰናል ኣብ 1987 ከምኡውን ኣብ 1989 ኣብ ሓሙሽተ ተኸታተልቲ ርክባ ኣንጻር ቶተንሃም ድሕሪ ምዕዋታ ኣብዚ ግጥም ንፈለማ ግዜ ንሳልሳይ ተኸታተሊ ዓወት ኣብ ልዕሊ ጎረቤታ ንምምዝጋብ እያ ክትኣቱ። ቶተንሃም ኣብ ኤምሬትስ ኣብ ዘካየደቶም 31 ግጥማት ኣብ ክልተ ግጥም ጥራይ እያ ተዓዊታ። ኣብ 18 ተረቲዓ፣ ኣብ 11 ድማ ማዕረ ተፈላልያ። እዘን ክለባት ድሕሪ 1990 ንፈለማ ግዜን ኣብ ቀዳሞት መኸፈቲ ግጥመን ከይተረትዓ ዝራኸባ ዘለዋ። ኣብ 1990 ኣብ ሰለስተ ግጥማት ከይተረትዓ ኣብ ዝተረኸባሉ ዓመት ኣብ ሃይበሪ ማዕረ 0-0 ተፈላልየን ምንባረን ኣይርሳዕን። ኣርሰናል ድሕሪ ጥቅምቲ 1988 ኣንጻር ቶተንሃም ኣብ ዘካየደቶም 24 ግጥማት ኣብ ኩሎም ሸቶ ከተመዝግብ ኣይተጸገመትን። ኣርሰናል ኣብዚ ግጥም ከይተረትዐት ምስ እትወጽእ ካብ ዝሓለፉ 16 ዓመተ ስፖርት ንኻልኣይ ግዜኣ ኣብ ሽዱሽተ ተኸታተልቲ ግጥማት ከይተረትዐት ክትወጽእ እያ። ኣርሰናል ኣብ ግንቦት 2022 ብቶተንሃም 3-0 ድሕሪ ምርትዓ ኣብ ዝሰዓቡ 14 ናይ ለንደን ደርቢ ግጥማት ኣይተረትዐትን። ኣብ 11 ተዓዊታ፣ ኣብ ሰለስተ ድማ ማዕረ ተፈላልያ። ብዘይካ እዚ ኣርሰናል ኣብ ነሓሰ 2021 ብቸልሲ 2-0 ድሕሪ ምርትዓ ኣብ ኤምሬትስ ኣብ ዘካየደቶም 18 ግጥማት ሓንሳብ ስዕረት ቀሚሳ። ኣሰልጣኒ ኣርሰናል ሚካኤል ኣርቴታ ኣብ ኤምሬትስ ኣብ ዘካየዶም 27 ግጥማት ኣብ ኣርባዕተ ግጥማት ጥራዩ ልዳቱ ዓቂቡ ወጺኡ። ኣርቴታ ነቲ ንኣርሰናል ካብ 1977 ክሳብ 1980 ዝዓለማ ቴሪ ኔይል ስዒቡ ኣብ ኣርባዕተ ናይ ፈለማ ናይ ሰሜን ለንደን ግጥሙ ኣብ ሜድኡ ዝተዓወተ ካልኣይ ኣሰልጣኒ ክኸውን እዩ ኣብዚ ግጥም እንተተዓዊቱ። ናይ ክንፊ ኣጥቃዓይ ኣርሰናል ቡካዮ ሳካ ካብ ዳሕረዎት 18 ግጥማት ፕሪምየር ሊግ እንግሊዝ 12 ሸቶን ሽዱሽተ ቀረብን ብምግባር ኣብ 18 ሸቶታት ተዋሲኡ። ካብ ዝሓለፉ ሓሙሽተ ግጥማት ኣብ ኣርባዕተ ተዓዊታ ኣብ ሓንቲ ድማ ማዕረ ተፈላልያ ዘላ ቶተንሃም፣ እዚ ገስጋስ ድሕሪ 58 ዓመታት ንፈለማ ግዜ ብጽቡቕ ዝጀመረቶ ዓመተ ስፖርት እዩ። ቶተንሃም መበል 200 ካብ ሜዳ ወጻኢ ንምዕዋታ ናብ ኤምሬትስ ተቕንዕ ዘላ። ሓድሽ ኣሰልጣኒ ቶተንሃም ኣንጄ ፖስተኮግሉ ኣብ ልዕሊ ኣርሰናል ምስ ዝዕወት፣ ናይ ፈለማ ኣሰልጣኒ ቶተንሃም ኣብ ፋልማይ ናይ ሰሜን ለንደን ደርቢ ግጥሙ ኣብ ልዕሊ ኣርሰናል ዝተዓወተ ኣሰልጣኒ ንምዃን ክበቅዕ እዩ። ኣከፋፋሊ ቶተንሃም ጂምስ ማዲሰን ካብ ሜዳ ወጻኢ ኣብ ዘካየዶም ዳሕረዎት 21 ግጥማት ፕሪምየር ሊግ እንግሊዝ 10 ሸቶን ትሽዓተ ቀረብን ብምብርካት ኣብ 19 ሸቶታት ተርኡ ተጻዊቱ ኣሎ። ናብ ዜናታት ተጻወትቲ ናይዘን ክለባት ምስ እንሰግር፣ ብወገን ኣርሰናል ኣብ ግጥም ኣንጻር ኤቨርተን ናይ ጅማውቲ ምጭባጥ ኣጋጢሞ ተቐይሩ ዝወጸ ብራዚላዊ ናይ ክንፊ ኣጥቃዓይ ጋብሪኤል ማርቲነሊ ኣብ መወዳእታ ሰዓታት ብዝግበረሉ መርመራ ኣብቲ ግጥም ምስላፉ ክረጋገጽ እዩ። ናይ ጠራጊቶ መጉዳእቲ ኣጋጢሞ ዝርከብ ጋናዊ ኣከፋፋሊ ቶማስ ፓርተይ ኣብዚ ግጥም ዘይህልው ርጉጽ እዩ። ብወገን ቶተንሃም ክሮሽያዊ ናይ ክንፊ ተጻዋታይ ኢቫን ፐሪሲች ኣብ ልምምድ ብዘጋጠሞ መጉዳእቲ ካብ ዝበዝሐ ግጥማት ናይዚ ዓመተ ስፖርት ዝበኩር ተጻዋታይ ስፐርስ እዩ። ጆቫኒ ሎሰልሲዮን ብራያን ጊልን ሮድሪጎ ቤንታንኩርን እውን ኣብዚ ግጥም ዘየርክቡ ተጻወትቲ ቶተንሃም እዮም። እዚ ግጥም ብዓወት ኣርሰናል 3-1 ክዛዘም ተገሚቱ ኣሎ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ሲኔማ ሰመረ ቀጥዑሙ ዝመቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።